عدي ورسي وانت سامي شقي اتحيان قدي اي ولد ولده مساقر جلي مساقر جلي مساقر جلي One visit. سلام تخاتلت نايز channel كما يتخونو صبوك تلو ناي وتر تمنيتيو مبار لو مون كم توتر نخل فتشنا مهارنا قد سنة تنزلهم زبلنا يا مارستي هزلكم قريبا لغو نايلو مارستين اليوم من البات نزينا زكاتاتل زب إذا قد دايزي بزقالت ففتنا زخي زلو نابيغو سكواز دانا يدما زي تفلت زلو سدما راشا مس يوكرين اب يوكرين زغبر زلو بدرجه امريكان يوروبان تساتفنا يتكينا ترينا نسو حدا معلب كيرخبه خلو حج دما مليس كان اب اسيا زخده حدا سفح زخونه سقات تفطيرلو دبوب كوريا نتمجشاناي فلاديمير بوتين سمين كوريا نابلا على جزا طرزا ديباتو ابزوانزي نابيو كويناتا يوكرين ايدا كتوت تدللا راشا دما ግብረ መልስናቱ እንታይ ከም ዝኾነ ስለዚ እዚ ኩነታት እዚ ክሳዕ ክንደይ ዳይናሚካሊ ወይ ከዓ ቀልጢፉ ዝቀያየር ኩነታት ኢና ንርኢ ዘለና ናይ ብሓቂ ዘገርም ክስተት ክንርኢና ናይ ዩኬ ፕራይም ሚኒስተር ሃገራዊ ኣገልግሎት ከተኣታቱ ንዑ ኣይደልን ዝበለ ድማ ብኸመይ ክቐፅዕ ከም ዝደሊ ሓሳብ ኣቕሪቡሎ ዘገርም እዩ ክንሪኦ ኢና ሃገራዊ ኣገልግሎት ዘለዋ ኤርትራ ግን እገዳን ኩነነን የጋጥማሎ ነዚ بكل መንገዲ ክንሪኦ ክንፍትና ብፍላይ ግን እቲ ራሽያ እውን ኣፅዋራታ ሞደርናይዝ ክትገብር ሓድሽ መግለፂ ሂባላ ንኒውክለራዊ ኣፅዋር ዝምልከት እውን ትሕዝቶ ክህልወና እዩ ስለዚ መጀመርያ እስከ በዚያ ንጀምር what is going on ኣብዚ ጉዳይ እስከዚያ በዚያ ሰለስተ ዓይነት ሪፖርት ክበኩም እያ በዚያ South Korea summoned the Russian ambassador to protest the country's new defense pact with North Korea. Earlier this week, the two countries vowed mutual defense if either was attacked. Russia's president criticized South Korea's action. Seoul had said it would consider providing arms to Ukraine to fight against Russian troops. Vladimir Putin warned that would be a big mistake. Take a listen. Those who send these missiles to Ukraine think that they are not fighting us. But So እዚ ጉዳይ ናይ ደቡብ ኮርያ ፕሬዚደንት ቭላድሚር ፑቲን ኣብ ሰሜን ኮርያ ኣብ ዝፀናሓሉ መገሻ ብዙሕ ዲልስ ከም ዝገበረ ካብ ቀፂላ ቪየትናም እውን ተመሳሳሊ ብዙሕ ዲልስ ገይሩ ከም ዝተመልሰ እዚ ኩነታት እዚ ንምዕራባውያን ሃገራት ከም ዘጉርዑ ገይርዎም ዘሎ ምክንያቱ ልክዕ ናይ ዳማ ፀወታ እዩ እንታይ ዓይነት ፀወታ ኢና ንዛረብ ዘለና ነዚያ ክምለሳ ኢና ብኩሉ ክንሪኦ ክንፍትን ስለ ዝኾንና ኣብዚ ኤክስፐርት ሎ ክዛረብ ከሎ ክንሪኦ ኢና ኤክስፐርት ነዚ ኩነታት ብኸመይ ይገልፆ ክንሪኦ ኢና اوكي مجمريا ግን ኣብዚያ ከበኩም ብኸመይ ገሊፆም ኣሎ ሳልሳይ እውን መግለፂ ብሰለስተ መንገዲ ክንሪኦ ኢና ምክንያቱ ልዑል ኣገዳስነት ዘለዎ ጉዕዞ ስለ ዝኾነ ብፍላይ እቲ ውዑል ገይሮሞ ዝበሃል ዘሎ ኣብዚ ኩናት ናይ ዩክሬን ናይ ኤውሮፓ ከምኡ ድማ ኣብ ናይ ኤስያ እንታይ ዓይነት ትርጉም ይወሃብሎ ክንሪኢ ኢና One visit achieve. Well, if you're an isolated wartime leader, a lot. I'm talking about Vladimir Putin. He has wrapped up his much-hyped Asia tour. He visited two countries, North Korea and Vietnam, and tonight we're looking at the fallout. What has changed after Putin's visit? So انتهينا هنري إذا ما جاش هذه فلاديمير بوتين سحتي زجيش زلوا مراحيو كجيش كل دما عبتر جم زلوا كنتات أسانيت إذا ملا زلوا نفسه كف جعزنات دما بتلقي يوم عربين هجر زكاة الوزلوا في أمريكا مهنياتو أفضل زي أمريكا مجنانة اليونيو دخمتنا مرحلات كم زلوا سفه الزرابة اللي زلوا بفتش بناينا واحد أميتك مرح زخل ده يكونه نتزجات أما كنتات بوتين تاي جبر على يلون عور نتسوز جبر زلوا جبر ملسوز بدأ أمبر استراتيجي اللي زين كساقص مرحلة كم زي بالله زين الجرزلوا أمين حكى المزرعة بايدن تحرقين مرحلة بزحون كتب بيتغلقها عم نفسه في كونفرنس كده كسينا نريونبر أكتيفلي كسرحين نريونينا سو كجيش ونا يدلن يوتي بلينكن يزخيت بلينكن دما كالوت ربحاتات يو أغدي مزرع بفلا يتناي وج ربحة أبتناي وج كامباني تبزر ربحاتات كم زلوني زنجر سو أبز حجر أيوة بوتين دس أوتو زلا قلع عين تشيس ويد ما دامات أو تايت أزلو حجر أيوة بزي South Korea is spooked. Moscow and Pyongyang have upgraded their ties. They now have a mutual defense pact, meaning Russia could give weapons to North Korea, maybe even strategic technology, which is why South Korea is lashing out. And I would like to emphasize once again that any direct or indirect assistance or cooperation that enhances North Korea's military capability is a clear violation of the multiple UN. So, مبزحت جزء من عربيين هجرات UN جراتهم سلزخونة أرت جراتهم تأكيبهم مسوز لنا أمريكا أمباسادرنا بيونيا كم دمنا أوروبا انتهي زبل زلوا نسمين كوريا دبوب كوريا راشيا نسمين كوريا زخونة حاجز مجبرة international laws violates جبر
كم زبل زلنا دوب كوريا أمباسادر يو هاجر دما بأمريكا كسا أنقرة كل عينة حاجة زجبر الله هاجريا فلذي ساتم حاجة سكروه بخلو رتعاون حقاونيو إتا قربيتهم هاجر حاجة كتركب كلاجن جبن انترناشنال حقي تحصل لي زبل زلا إذا دما دابل ستاندرد عالمنا زسل شويو نتنزع قدوان هاجرات زخوني يكون دقف كره بخم زي كلا بلعلو كل دما ولا قطباوي ولا وين تكنولوجي كوا حاجز كره بخم زي كلا كجبرو زي UN دما مسارحنا يتنساتهم كجبرو زليو أجندة دامبر نخلنا هاجرات بمعرض الساتف يكونن سلامتاي دبوب كوريا مزدليت هاجر كتنقدن كزمدنا فترن كلان حقا وزغون سمين كوريا جن مسكال هاجر مزدر بحاجر زمدنا تجبر كلا جبم كوينو أبي UN قراد مت زين قرات زي UN زي تعريون كعرز خل كويني سمع كاني مهنياتو أتعوز له حواف ويون أدلوه بفلاي نتن أمريكا زيت فتون هاجرات زجبر أدلوه نتأدلوس كم نورمال جيروم يوم كزار بولد فتنو دحين نقطع الرأيو زجنا يكون زيت تزغال لك فالي هجين رأي تدامان تايك. Council resolutions, and it is indeed deplorable that a permanent member of the Security Council, which had agreed to the adoption of these resolutions, is now acting in violation of the resolutions. Beyond the statement, Seoul has made two moves. First, they summoned Russia's ambassador. A formal protest was lodged. But the second move is even more important. South Korea is thinking about sending weapons to Ukraine. And this would be huge. Seoul has promised some $2.3 billion for Ukraine, but that is non-lethal aid. So, انتهى تبدأ دبوب كوريا أنا بحكي زجرم دبوب كوريا سي راشا مسمين كوريا تجبروا زلا ديل ويكاسم انت ده قاريصاتو وتحضروا حاجز يوكرين كتكبي إلى كتفرارن راشا تفتن زلا أمين أتازم هجرات يا طبعا ناس كساكن دقيقة قاسلي زلهم زعبان نفسهم يجرمني دبوب كوريا بين سلست وسقطن تكوينات أوروبا ملؤن أمريكان جابان دساتفوا زلوا كينات دبوب كوريا سلست حوسته نايب حق تكوينات تغير كوين دي تسمعون زلوا كساكن دي أب نفسهم جيجاس لهم هو بتكنولوجيا نفعتيها دبوب كوريا وتحضروا عقمونا اللوايو أسوار تفريا يس تابعا لا على زفرقنا أمريكايو تابعا لا علي ويمت أنا زفرقونا بأوروبا حقرات اللوية سلزي ناي تركي درونات جزيخة كابكال كل عالم أمتيخة كل أوروبا أمريكان تساتفوا نيوكرين حق زواس نراشا دي سعروا سجن ساتهم عبدو كوريا نكلت $1 بليون تمالي دا يكون سوسان $5 بليون أمريكا تمالي مبال سالسايق زيز حق زانيرو أوروبا دا 5 بليون يورو ويون 5 بليون حق زوا عبل علي دما F-16 جيتس كنا باكومينا ميسايلات كنا باكومينا Patriots اير ديفنس سيستم كنا باكومينا كل زلنا كنا باكومينا انفاك سراويتنا نايتنا كنا سلطنو كومينا دولهم زلهم انتاي سلو زلهم دبوب كوريا حج متيوم نزكينات زقيروا بنصار بوتين ندبوب كوريا بتطعون كطفون كم زخل حج اطوار كوام يخليو تي مفررا دبوب كوريا جميراتو دلا كوم سمع بوتين نغيرواميو اذا مفررا ناسكم ديكم نحنا كنا فررهاكم يلو زعبازي تنهي لك كريكمي من من ده فراره بوتين صبغ يرجلي سلامالو جزي ناي بحكي ابزا قرب مدرخينا بصحنا زلنا اسكنا غصت Nothing that can harm Russia or its soldiers. Non-lethal aid, $2.3 billion. But now South Korea is rethinking that, sort of like a tit for tat. You give weapons to our enemies, so we give weapons to yours. And Putin is not happy about this. He says arming Ukraine would be a serious mistake. As for the supply of lethal weapons to the war zone in Ukraine, that would be a very big mistake. I hope that this will not happen. And if it does happen, then we will also take appropriate decisions, which are unlikely to please the current leadership of South Korea. So Putin has stirred the pot, and things are already escalating. So, after good days, Debub Korea, Manalbat, punching above your weight blue, لعقبها كتهرم فتان زفترو زلو نيروبا زفترو زلو حمام لك أنا يوروبا حمام سلو زلو ومساتون ناي معربا بلوك سلو زخونو لعقمها بتخكل زي مفلات لجرمنا بيتي والو أوروبا بيتي والو أجد ما دبوب كوريا جابان نبتا قد قاد تياك أتون يوم زلو زلو تاقد قاد مالد با وطبعا هاجر كاب على الخامة بلشاو مالتي كالو قد قاد يكون جنتاي يوز قبر زلو دبوب كوريا ني مسمين كوريا زقبر زلو دراشا فراري يتفتن زلو سلامتايكم زقبر زلو أمريكا سلو تدفع زلايا أمريكا تدفع زلا نزوم هاجرات كم زي ساتفت وزدوم زلامبر راشا بسخوني يخون من قدي سمي دبوب كوريا دروت حجزني يا غما أسوار زي هابت أسوار كتب تغليا أسوار كنت تقبرني راسك تسبدي يفلطني دي مسلون كوينو بوق أتفلتي أمريكا أسواراتنا تا بمولها ليوكرين سلذهبته
ኣሜሪካ ድማ ከተፍሪ ስለዘይ ትኽእል ዘላ ነቲ ደቡብ ኮርያ ኸዚናቶ ዝነበረት ካብ ደቡብ ኮርያ ክትገዝኦላ ታፅዋር ማለት እዩ ስለዚ ድሮ ኣብቲ ውግሲ ኢንዳይሬክትሊ ይሳተፈሉ እዮም ምክንያቱ መኻዚኖ ናይ ኣሜሪካ ይመልኡ ስለ ዝነበሩ ሕጂ ተወሳኺ ንዩክሬን ተሃቡ ፍሉይ ነገር ከምፂ ይኩን እዮም በንጻሩ ቭላድሚር ፑቲን ዓብ ጌም ቼንጀር ክፃወት ይኽእል ኣብ ዞባ እዚ ቻይና ድማ ነዚ ኩነታት እዚ ከም ትደልዮ ክትርኢ ኢና ንቻይና ኣብቲ ባላንስ ናይ ፓሲፊክ በይና ስለ ዝነበረት ብዙሕ ተፅዕኖ ይፈጥሩላ ነይሮም ደቡብ ኮርያ ምስ ጃፓን ምስ ኣውስትራልያ ምስ ህንዲ ምስ ፊሊፒን ገለ እናተባሃለ እናተኣኻኸቡ ኣሜሪካ ድማ ኩሉ ግዜ ተኣኻኺባ ክትከይድ ትደሊ በይና ብፍፁም ንዝኾነ ክትገጥማ ይደልና ንኤርትራ ክትገጥማ ይደልና ኤርትራ ኣሜሪካ በይና ንዝኾነ ሓይሊ ክትገጥማ ይደልና 20-30 ሓይልታት ኣኪባ ክትመፅያ ትደሊ ብዘይ ዘራየት ኣሜሪካ ፊት ንፊት ንኣፍጋኒስታን እውን ነጣሊባን እውን ኣይገጠመቶምን 20-30 ዝኾኑ ሃገራት ኤውሮጳ ሒዛ መፅያ ኩሎም ከዓ ኣይሳልጦምን ማለት እዩ ሕጂ እውን መዓዝ ዘራየት ትደሊ ዘላ ራሻ ትፃወቱ ዘላ ገይም ግን ሕጂ ስምዕዎ እዚ ብዚ ትሪእዎ ዘለኹም ህንዲ ምናልባት ምስ ቻይና ኮይና ንቻይና ምስ ኣሜሪካ ኮይና ንቻይና ከተፈራር ትፍትና ኣላ ዝዓበየ ወታደራዊ ዓቕምናታ ግን ኣብ ከምኡ ድማ ነዳድናታ ኣብ መን እዩ ዝምርኮስ ኣብ ራሻ እዩ ዝምርኮስ ሓደ ቪየትናም ሓደ ሓያል ዝኾነ ዝዓቢ ዘሎ ቁጠባ እዩ ብዙሕ ህዝቢ ዘለዎ እዩ ንሱ ወታደራዊ ዓቕምናቶም ካብ ራሻ እዩ ታሪኻዊ ምትእስሳር ድማ ኣለዎም ከምኡ ድማ ምስ ቻይና ዘሎ ዝምድና ሰሜን ኮርያ 4 ኣገዳሲ ኢኩዌሽንስ ንርኢ ኣለና እስከ ንቐፅል what's going on On Thursday, North Korean soldiers tried to cross the Korean border. In response, Seoul fired warning shots. It was a third such incident this month. You also had joint drills. South Korean and American warplanes combined forces. They practiced live fire exercises like firing laser-guided bombs and launching air-to-ground missiles. Basically, they tested their preparedness. But it's not just Korea. Putin made moves in Vietnam as well. The US is hoping to cultivate Vietnam as a key ally. Last year, Joe Biden visited this country. He upgraded bilateral relations with Hanoi. But Putin's visit has complicated matters. It has certainly made one thing clear. Vietnam will not abandon Russia. There is a Russian proverb that all the money in the world cannot compare with a friendship, and one old friend is better than 2 new friends. The Vietnamese people are always deeply grateful and remember the close and loyal feelings of Russian friends in the context. ተዘረባ ሰምዒኩም ዶ እዚ ናይ ኤስያ ሜንታሊቲ ዘይምርዳእ ምናልባት ንኣሜሪካ ኩሉ ነገር ብገንዘብን ከምቲ ንሳቶም ኩሉ ብረብሓ ዝጥምትዎ ዓለም ከምኡ ኮይና እያ ትስምዖም እንታይ ኢልዎ እዚ መራሒ ሓደ ራሻ ታሪኻዊ ምትእስሳር ከም ዘለዎም ድሓር ድማ ንትክክለኛ ምሕዝነትን ሕውነትን ዕርክነትን ብገንዘብ ክትገዝኦ ይትኽእልኒ ኢኻ ብገንዘብ ክሸጦ ይትኽእልኒ ኢኻ ካልእ ድማ ናይ ቀደም ጥቡቕ ዓርክኻ ካብ ክልተ ሓደሽተ ዕሩኽ ትዝበለፀ ንሱ ይብላ ኣሎ ራሻ ናይ ቀደም ኣብ ግዜ ናጽነቶምን ሰውራናቶምን ናይ ቪየትናም ወር እውን እንተኾነት ምስኦም ደው ኢላ ዝነበረት ሕብረት ሶቪየት እያ ነይራ ራሻ እዮም ነይሮም ኣብ ቪየትናም ድማ ክሳብ ትማሊ ባይደን መፂዎም በዚ ትማሊ ዝበፅሖ ድማ ኩሉ ናይ ታሪኽኩም ዝነበረ ዝጨፍጨፍናኩም ብሚሳይላትን ብገለን ዝደብደብናኩም ኩሉ ዝገበርናኩም ረስዕዎ ራሻ ፀላኢት እያ ንሕና ኢና ፈተውትኩም ንሕና ኢና ንሓልየልኩም ኢሉ ክእምኖም እዩ ዝፍትን ዘሎ ናይ ኣሜሪካ ፖሊሲ ከም ስለ ዝኾነ ንኤርትራ ንኣብነት ን20-30 ዓመት ካብ 50ታት ጀሚሮም ክብድልዋ ፀኒሖም ሎሚ መፅኦም እንታይ ክብሉ ክእሉ እዮም ኩሉ ረስዕዎ ንሕና ማሓዙትኩም ክንከውን ኢና ንራሻ ኤክስ ኣብዋ ንቻይና ኤክስ ኣብዋ ኩሎም ለይዎም ንሕና ኢና ማሓዙትኩም ክብሉ ኣይሓፍሩን እዮም ኣሜሪካ እዚ እቲ ኣካይዳ ናቶም ከምዚ ገይሩ እዩ ዝሰርሓሎም ነይሩ ስለዚ ናይ ኣሜሪካ ኣገባብ ከምዚ ልክዕ ከምዚ ዕቡይ ሃብታምሽ ኣሎ መፅኡ ኩሉ ብድል ነይርካ መፅኡ እንካ ዘን ገንዘብ ረሳዕ ተኻሊ ኩሉ ክብለካ ዝፍትን ኣብ ብዙሕ ሰብ ክሰርሓሉ ይኽእል ገንዘብ ስለ ዘሊ ሰብ ኣብ ካልኦት ድማ እዚ ነገር እዚ ኣይሰርሕን ንግዚኡ ክጥቀመልካ ክእሉ እዮም ሓቀኛ ምሕዝነቶም ግን ክኸስሩ ይደልዩን እዮም ኣይ ቲንክ ቪየትናም ሕጂ ክረአ ግን እቲ ዘረባ ናይቲ መራሒ ንዑ ዘንፀባርቕ ዘሎ Text of many complicated developments in the world and region. How about that? Vietnam's president used a Russian proverb to praise Russia. That doesn't sound like a US ally. And none of this is random. It's all part of Russia's long-term plan. There are 3 parts to it. The first is to tie the US down in Asia, whether it's in the Korean Peninsula or in the South China Sea or in Taiwan. If Biden is more focused on Asia, he's less focused on Ukraine. That is Putin's calculation. We see what is happening in Asia. A block system is being put together. NATO is already moving to Asia as if to a permanent place of residence. This, of course, creates a threat to all countries in the region, including the Russian Federation. We are obliged to respond to this and will do it. So, እንታይ ዝብል ዘሎ ፑቲን ብጣዕሚ ናይ ጂኦፖለቲክስ ናይ ዳማ ተፃወቲ ኤክስፐርት እዩ ይፈልጥዎ እየ ማለት ኣድቫይዘርስ ኣለዎ ክትብል ትኽእል ኢኻ ግን ሂ ፕሌይስ ፖለቲካ ከም ጌም እዩ ዝፃወቶ ዘሎ ስለምንታይ ናብዚ ቦታ ዝመፅእ ዘሎ ኣብ ኤስያ ፍሉይ ግንባር ገብር ኣይደለየን ኣብ ኔቶ ኣሜሪካ ኩሎም ኣብ ኤሮጳ በይኖም ኮይኖም ኣብኡ የጨናንቕዎ ኣለዉ እንታይ ገብሮም ደልሎ ብኔው ድማ ተኣኪቦም ምስ ካልኦት ኤስያውያን ካልኦት ሒዙ ድማ ባይደን ንቻይና ከጨናንቕ ደልሎ
ናዋይ ነው ኢሉ ኣብ ኤስያ ከይዱ ከዓ ነቲ ባይደን ንቻይና ሓጊዙ ከጨናንቆ ያቡ ምክንያቱ ኣብ ካልእ ቪድዮ እንታይ ገሊፀልኩም ነይረ ምናልባት ተሰሚዕኩማ ኤውሮፓ ኣሜሪካ ቀዳምነት ናታ ኤስያ እዩ ዘሎ ኣብዚ እዋን እዚ እንድሕሪ ፑቲን ናብቲ ናይ ኢኩዌሽን ናይ ፓሲፊክ ወይ ድማ ኣብቲ ጥቃ ቻይና ዘሎ እንድሕሪ መፅኡ ብቪየትናም ገይሩ መፅኡ እንታይ ገብሩ እዮም ሙሉእ ብሙሉእ ካብ ኤውሮፓ ወፂኦም ናብኡ ክኸዱ እዮም ምክንያቱ ቀንዲ ዘገድሶም ቦታ እዩ ስለምንታይ ንግዳዊ እዩ ዘሎ ዝበፅሕ ህዝቢ ዓለማዊ ዝነብር ዘሎ ኤውሮፓ ከም ቁጠባ ኣገዳስነቱ እናወደቀ እዩ ዝኸይድ ዘሎ ፅነና ክንሪኦ ኢና ኤውሮፓ ከም ኢኮኖሚ ኣገዳስነት ክህልዎ ኣይኮነን ንኣሜሪካ ሱፐር ፓወር ኮይኖም ክቕፅሉ እንተኮይኖም ኣብ ኤስያ ሓያል ፅልዋ ክህልዎም ዘሎ ኣብ ኤስያ ድማ እቲ ዓንተር ናይ ዓለምና ቻይና እዩ ዘሎ ካልኦት ድማ እቶም ራይዚንግ ኢኮኖሚስ ብዙሕ ህዝቢ ዘለዎም ቴክኖሎጂ ዘለዎም ዝዓብዩ ዘሎ ኣብዮም ዘለው ስለዚ ኣብ ኤስያ ዶሚኔት ተደይገይሩ ኣሜሪካ እቲ ዝነበሮ ሓይሊ ክቕፅል ኣይክእልኒ ናብኡ ንኸይገብር ድማ ፑቲን ኳልኩሌት ገይሩ ኣብቲ ቦታቲ ልክዕ ቻይና ሰለስተ ኒኩለራውያን ሓይልታት ክህልው እዮም ኣብኡ ሰሜን ኮርያ ኒኩለራዊ ሓይሊ ኣሎ ቻይና ኒኩለራዊ ሓይሊ ኣሎ ራሽያ ኣትሎ ኣሜሪካ ኣርባዕትዮም ፊት ንፊት ክጠማመቱ እዮም ስለዚ ኣሜሪካ ሰለስተ ብሓደ እዮም ዝገጥምዎ ዘለዉ that's a big ስዕረት ንኣሜሪካ ማለት እዩ እቶም ካልኦት በዓል ጃፓን የብሎም እቲ ሓይሊ እቲ And he's right. Biden is sending a high-ranking diplomat to Vietnam this week. Why? To shore up the partnership. The second part is weakening America's Asian alliance. Two countries are key to this, South Korea and Japan. By visiting Pyongyang, Putin has already spooked Seoul. His next target is Japan. In March, Russia held military drills in the Sea of Japan. They've started another drill this week, again near Japan. Reports say around 40 warships are involved. Moscow is also reopening an old territorial dispute. It concerns an island near the Russian Far East. It's called Kuril Island. Russia occupies it, but Japan claims it. ካልእ ግንባር ረይዎም ንኤውሮፓ ወይ እውን ኣሜሪካ ኣብ ኤስያ ንመን እያ ትጥቀም ዘላ ቀንዲ ደቡብ ኮርያን ጃፓንን እያ ትጥቀም ዘላ ስለዚ ነታ ፊሊፒን ድሮ ምስ ቻይና ፀገም ስለ ዘሎ ኣብ ቦታ የለን ራሽያ ግን ኣዝዩ ሰፊሕ ሃገር እዩ ንጃፓን ንእሽተይ ደሴት ይረይዎ ኣብቲ ጎረቤታ ደሴታት ኣለዋ ራሽያ ትውንኖም ብዛዕባ እቲ ጉዳይ ድማ ደሰሓብ ነጥቢ ነይሮም ኣብዚ እዋን ዝመፅኡ ራሽያ ኣብዚ ቦታ እዚ ከይትቐርቡ እዚ ቦታና እዩ ሓይሊ ለና ፓሲፊክ ቦታናትና እዩ ብምባል ንጃፓን ድማ ከምቲ ንደቡብ ኮርያ ብሰሜን ኮርያ ክቋፀራ ዝፍትን ዘሎ ወይ እውን ንሰሜን ኮርያ ብምሕያል ንደቡብ ኮርያ ዝኾነ ነገር ክትገብር ከም ዘይትኽእል ክገብራ ዝኽእል ጃፓን ድማ ኣብ G7 ንዩክሬን ብዙሕ ክትዕጠቕ ምዃና ትዛረብ ነይራ እምበር ርሑቕ ዘለኹም ይመስልኩም ኢሉ ኣብታ ጎረቤቶም ድማ ወታደራዊ ሓይሊ ናቱ ምንቅስቃስ ክገብር ጀሚሩ ኣሎ ፑቲን ማለት እዩ Last year, Moscow banned foreign ships from sailing near the Kuril Island. They basically told Japan, stay away. So Russia's strategic goal is quite clear. Keep needling America's allies and eventually weaken their support for Ukraine, which brings us to the final part of Putin's plan, his pivot to the east. You see, Western markets are shut for Russia. Western investments are also not an option. So Putin is pivoting to Asia. Russia is the top seller of weapons to Vietnam. Meanwhile, India and China buy most of their energy. ኣብቲ እዋን እዚ ፑቲን ስትራቴጂ ናቱ ንፁር እዩ ኤውሮፓ ዝበሃል ዝተረስዐ ኮንቲነንት ኢሉ ንግዲ ናቱ ቢዝነስ ናቱ ኣብ ዩሮ ኤዥያ እቶም ኤውሮፓ ዝበሃሉ እቶም ምብራቅ ኤውሮፓ ዘለው ከም በሃል ቱርኪ ሰርቢያ ካልኦት ሃገራት ኣብቲ ኣብ ምብራቅ ዘለው ከምኡ ድማ ኤስያ ብምሉእ ኣብኡ ዘሎ ዝረኣየ ዘሎ ተወሳኺ ድማ ኣፍሪካ ከምኡ ድማ ላቲን ኣሜሪካ ንኤውሮፓን ኣሜሪካን ኣይሓስቦምን እዩ ዘሎ እዚ ቅድሚ ሕጂ ግዜ ዘጥፎ ሙሉእ ኤነርጂ ናቱ ናብዚ ፎከስ ክገብር እዩ ናብ ፎከስ ክገብር ተኮይኑ ንኣብነት ምስ ህንዲ ናይ ነዳዲ ድዩ ናይ ብዙሕ ንግዲ ኣለዎም ናይ ኣፅዋር እውን ንግዲ ኣለዎም ምክንያቱ ህንዲ ማዕረ ክንደይ ኣሜሪካ ንፈትወኩም ኢና ኢሎም ኣብዚ ቀረባ ሓድሽ ፍቅሪ ይገልፅሎም ኣለዉ ከምቲ ዝድላይ ይሕግዝዎም እዮም ምትእምማምን የብሎምን ህንዲ ድማ ቀንዲ ቁጠባናታ ዝድይቦ ዘሎ ናይ ራሽያ ነዳዲ ስለትረክብ ዘላ እዩ ቪየትናም ትክክል ኢንዳስትሪያል ካንትሪያ ነዳዲ ናይ ራሽያ ድማ ብጣዕሚ ዘገድሳ ስለዚ ከምኡ ድማ ወታደራዊ ዓቕምናታ ካብ ኣሜሪካ ወታደራዊ ዓቕሚ የብላን ክትባይ ትኽእል ንኣሜሪካ ብዙሕ ኮንዲሽንስ እያ ክትገብረላ ኮሚኒስት ሃገር ስለ ዝኾኑ ድማ ካብ ራሽያ እዮም ክገዝኡ ዝኽእሉ ስለዚ ናይ ብዙሕ ዝምድና እዩ ዘለዎም ሕጂ ድማ ኒኩለራዊ ቴክኖሎጂ ኒኩለራዊ ፀዓት ንምዕባል ክሕግዝዎም ምዃኑ ዲል ገይሮም ኣለዉ ኣሜሪካ ክትገብሮ ይትኽእል እያ እዚ ከምኡ ድማ ምስ ቻይና ዘለዎም ዝምድና ንሰሜን ኮርያ ድማ ሕጂ ብዙሕ ሓገዝ ክገብረላ ቃላት ይዋ ኣሎ ፑቲን ማለት እዩ ሓደ ካብቲ ሰሜን ኮርያ ዓብ ፀገም ዝነበረ ነዳዲ እዩ ነዳዲ ካብ ራሽያ معت نداري زلهم كبوميم أتوسع خدمة نيكولراو تكنولوجي كبوم كم زخونو أخلي كبوم زخونو إكسترا حرشات سلزلهم بزحة سلزلهم لمعمري سلزلهم راشا نوع كبوميم كاب سمين كوريا من تكركب بزح وتدرى حيلي نتنا يوكرين وجد حق جزء زخل كركب كم زخلن كم دما Putin knows that his future lies in Asia, hence the focus. Of course, this is Putin's best case scenario. Things could also backfire. His Asian adventures could embolden America's allies. It could make them more anti-Russia.
I guess that's a risk that he's willing to take. But either way, one thing is clear. Putin's designs have just made Asia even more dangerous. We will see more military... So, እዚ ከምዚ ኢሉና ሃለወ ኤሮጳ ብኸመይ የንብብዎ ኣሎ እስከ ንስማዕ ፕሊስ ላይ ግበሩ ሕጂና ብኤሮጳ ገዝና ከይድና What did you make of Vladimir Putin this morning? Well, it's very predictable, first of all. And look, it shows that he is doubling down. He is all in this alliance that most of the West, NATO, Europe, the U.S., its allies, this alliance that he's made with the North Korean leader that they see as autocrats behaving badly. And what I mean by that is this revival of essentially a 1961 Cold War era mutual defense agreement couldn't come at a worse time right now when the world is already very... እዚ ናይ ዓቕሊ ፅበት ዘረባ ጥራየ ዝብላኣነ ኣመና ፍርህን ራዕድን ኣትይዎም ስለ ዘሎ ንፑቲን ክዓፅዎ እሞኻ ብወታደራውን ብቁጠባን ከልምስዎ ዝፈተኑ ኮምፕሊትሊ ንባዕሎም ተዓፅዮም ብፍላይ ንዛ ቪድዮ ክገብራ ከለኹ ምናልባት ኣብ ካልእ ቪድዮ ክገብረልኩም እየ ለንቀነይ ኤሮጳዊ ሕብረት እገዳ ኣብ ልዕሊ ናይ ቻይና እገዳ ኤሌክትሪክ ቪሄክልስ ዝብል ታሪፍ ወይ እውን ቀረፅ ኣታኣታትይሎ ክሳብ 38% ዝበፅሕ ቻይና ድማ ልክዕ ግብረ መልሲ ክትብ ምዃና ምስ ፈለጠት ጀርመን ኣውያ ጀሚሮም ኣለዉ ምክትል ቻንስለር ናቶም እቲ ወይ እውን ሚኒስተር ናይ ቁጠባ ናቶም ባዕሎም እገዳ ክገብሩ ቀኒዮም ቦርሶ ኣልዒሉ ንቻይና ክልምን ኢሉ ኸይድ ኣሎ በጃኹም ግብረ መልሲ ኣይትሃቡ ኢሉ ቻይና ኸ እቲ ናይ ቁጠባ ሓላፊ ፕሪሚየር ናቶም ፕራይም ሚኒስተር ናቶም ንመራሒ ናይ ጀርመን ኣብ ቻይና መፅኡ ከሎ ክረኽቦ ይደለየ ነቲ ቆፀራ ገይርዎ ዝነበረ ካንስል ገይርዎ ኢትስ ኤምባራሲንግ ዘሕፍር ኩነታት ኢና ንርኢ ዘለና ኤሮጳ ባዕሎም እገዳ ኣዊጆም ንቻይና ከይዶም ኢሉ ኣሎ በጃኹም ግብረ መልሲ ኣይትሃቡ እንታይ ዓይነት ዘረባ ወይ እንታይ ዓይነት ኣካይዳ ክትብሎ ትኽእል ምክንያቱ ዝገብርዎ ዘለዉ ስለ ዘይፈልጡ ንረብሖም ዘይኮነስ ኣሜሪካ ኢላቶም ስለ ዝገብርዎ ዘለዉ ኣሜሪካ ድማ ቤላ ጌራ ፀወተሎ ማለት ስለምንታይ ክገጥፈኩም እያ ኣነ በይነይ ናብ ኤስያ ገፀይ ክኸይድ እየ ስለ ትብሎም ዘላ በጃኺ ትኸይዲ ብጀካኺ ንራሻ ክንገጥማ ይንኽእል ኢና ዝኾነ ነገር ክንገብራ ይንኽእል ኢና ዝበልክና ክንገብረልኪ ኢና ይብልዎ ኣለዉ ኣሜሪካ ድማ ነፍሶም ከም ዝቆትሊ ጌራ ትእዝዞም ኣላ እዚ ነፍሲ ቀትላት ብፍላይ ንጀርመን ኣብ ዝሓለፈ ብነዳዲ ናይ ራሻ ነፍሳ ከም ትቐትል ገይሮማ ነቲ ተሪፉ ዝነበረ ሰለይ እናበለት ተፍርዮ ዝነበረ ድማ ነቲ ቁጠባ ናቶም እቲ ዝዓበየ ኤክስፖርት ማርኬት ናቶም ቻይና እዩ ናብኡ ከም ዘይሰዱ ትገብሮም ኣላ ካር ኢንዱስትሪ ድማ እቲ ዝበለፅን ዝበዝሐ ሰብ ዝሰርሓሉን ዝዓበየ መሓውር ቁጠባ ናይ ጀርመን እዩ ስለዚ እቲ ካር ኢንዱስትሪ እንተተሃሪሙ እቲ ቁጠባ ዝተርፎ ይክልዎን እዩ ጀርመን ዘለኹም really ናይ ብሓቂ ክትሓስብሉ ክትክእሉ ኣለኩም ቁጠባ ናይ ጀርመን ሓደጋ ክወድቂ ከም ዝኽእል ዝነገር ዘሎ ምናልባት እዞም ሕጂ ኣብ ፖለቲካ መፅኦም ዘለዉ ነቲ ፖለቲካዊ ኮርስ ነቲ ፖለቲካዊ ኣካይዳ ናቶም ቀልጢፎም ተቐይሮሞ ዕድል ኣለወት ሃገር በዚ ሕጂ ዝኸድዎ ዘለዉ ግን ናይ ብሓቂ ሓደጋ ክወጥቀም ከም ዝኽእል ዝነገር polarized, and this is a type of alliance that most people see as creating all of the fissures and the instabilities and the potential for conflicts to come. Look, South Korea, one of the key players in this region, has basically through its national security advisor said, and these were his words, that the sophistry, that is false arguments, and absurdity by parties that have abandoned the responsibilities and norms of the international community, it's apparent. In other words, he's basically calling out Putin for being hypocritical. This is Putin going to Kim Jong-un, basically courting Kim Jong-un because he needs munitions and weapons to replenish his already depleted stockpiles, and Kim in return hopes to perhaps... ኣነ ግርሚ ዝብለኒ ንመን እዮም ዝዛረብዎ ዘለዉ እንታይ ይገብሩ ከም ዘለዉ ኣይፈልጡ እንዲኦም ኩሎም ሃገራት ናይ ኤሮጳ ንዩክሬን ይዕጥቑ ኣለዉ ፑቲን ናብ ካልእ ሃገር ከይዱ እንተሓተተ ዘለንስኪ ዶ ኣይኮነን መዓልታዊ ከይዱ በጃኹም ሃቡና እናበለ ዝልምን ዘሎ ኣብ ውግእ እኳ ያትዩ ዘሎ ፑቲን ሓግዙ ንኽብል ኦኬ ሙሉእ ብምሉእ በይኑ እውን ይምክት ኣሎ እዩ ከመይ ዝበለ ሃገር ከም ዝኾነ ከመይ ዝበለ ሓይሊ ከም ዘሎ ራሻ ንዓለም ሙሉእ ኣመስኪሮም እዮም ብጀካቶም ውራይሎም ፈሊጦም ከሎ ፕሮፓጋንዳ ክነዝሑ ዝፍትኑ ዘለዉ ንሪኦም ዘለና እምበር ፑቲን በይኑ ንሙሉእ ኤሮጳ ኣብ ኔቶ ጥራይ 27 ሃገራት ኣለዋ ኩላተን ድማ ኣብቲ ኩናት ሙሉእ ብምሉእ ተሳቲፈን ዘለዋ እያ ንምንታይ ዓቐን ብገንዘብ ይኹን ባፅዋረን ብኩሉ ብሓገዘን ብምስልጣን ናይ ወታደራት ብኩሉ ተሳቲፈን እየን ንኩሎም ግን ንሱ ክልተ ሓገዝቲ እዮም ዘለዎ እሶም ግን ደንጉዮም ዝመፁ እዮም ኢራንን ሰሜን ኮርያን ጥራዮም ዝሕግዝዎ ዘለዉ ስለዚ ምስ ሰሜን ኮርያ ኣብ ከምዚ ኩነታት ንዝሓገዘቶ ፑቲን ድማ ዝርስዕ ሰብ ኣይኮነን ራሽያ እውን ንሃገራት ብመትከል ዝሕግዙ ሃገር እዮም ኣፍሪካ መብዛሕትኦም ኣፍሪካ ናፅነቶም ክረኽቡ ከለዉ ራሽያ ይሓጊዛቶም ካልእ ዝሓገዞም የለን ስለዚ ካብ መን እዮም ናፅነቶም ረኺቦም ካብዞም ገበቲ ኤሮጳ እዮም ናፅነቶም ረኺቦም ሎሚ ተገምቲሎም ንራሽያ ናብ ኣፍሪካ ክትከይድ ከላ ክሰርቆም እያ ትኸይድ ዘላ ኢሎም ኣብ ሚድያ ናቶም ኣፎም ነፊሖም እዮም ዛረቡ እቲ ዝሰርቕ ዝነበረሲ ነቲ ዝሓገዘ ሰራቂ ኢሉ ክፅውዖ ከሎ ካብ ዝኸፍ ነገር ክትርኢ ትኽእል ኢኻ እዚ ግን ልሙድ ተርእየ እዩ እቲ ዝሕዝን ነዚኦም ከምዚ ዝገብሩ ከም ሂሮ ገሊፆም ካብቶም ተገዛእቲ ዝነበሩ ናይ ባርነት ሜንታሊቲ ዘለዎም ኣብ ርእሶም
نمن نحد هاجرو نابنت إيرتراويان نتمنجس إيرتراز دقف زلو باريا يبلو نايت عادو اتقند باريا جيرو نسألي بستقام زنبرة سعادة أنا تبارود كوينهم قنعو كم نقوس كجنجنو زوحو سبات اللو أبي إيرتراويان اللونا ترجمون الله نزوم معرباويان تتخكلنيا مورالاوي صدق زلو من مورالاوا كايدا زلو من نسوم يميلهم بقوم زجهارو ترجمون الله أمريكا بأمريكا زجهارو بأوروبا زجهارو بوليتيكاويا مرحتينا زبلو معالتا وتسمع مابزي السوشيال ميديا بنصارو أب إيرترا نتي سراويت أب هاجر زجلجل زلو باريا نايت منجستي باريا ناي سياس باريا ناي كم زنابلو فقاش شيخلو لك كمو وتحضرنا أمريكا نربحنا أمريكا خيدو أب أفغانستان يزمو زلو باريا يسوق إيرترا وتحضر تموته أب هاجر يزمو زلو سكده حن نقرأ من قدنا نزوم جوجانو نار أنا كنزارب بريك كمان كوننا نبرهات منقستا بس كامز قلوا لي زادر فيزياء بالتعمية دستبلن نعاتاتهم تمتنن تقبع اندر فقينيات تسمعني أنا بحكي كبري هابو أنا بحكي نتي نعاتاتهم تقبع درفي زقباك على تغير مبقيسوهم انتهينا نرد لنا سراويتنا إيرترا ني ربحاناي منقسنا إيرترا إلو أب أفغانستان يقيد يلن ويون أب العراق يقيد يلن ويون أب ليبيا يقيد يلن ويون أب صوماليا يقيد يلن أب السودان يقيد يلن أب سخونة بوتا يقيد يلن سراويتنا إيرترا أب تهجر قينو نتارستو نتامريتو نتهزبي زكلا خلز الله سراويتنا أمريكا جن أبي موت الله أب سوريا يموت الله أرجعون لهم أب صوماليا ثلاثة وتعذرات بحط تقاتلهم أب تجمع جنب بحري ندحر تذكروا واخينكم سراويتنا أمريكا أب كبابي إيسيا الله أب يوكرين الله إذا كنت أخذت له أما أنت من تايز موزلو نتوم حبتامات بليونيراتنا أمريكا نعم نخجل جليز موزلو نسي بارياك بالزك بسراويت زي نجنزب نحبتين خايكالوت نخالوت هزبن كمزمز زموزلو نعيخا بارياك تبلا تخلنبر نهزبو نسدرو نمريتو نرستو زكلا خلزلو بارياي تبلونيخا من البعض ناي هاجر منتاليتي زي بلو سبت رايكم قبل زغل ناي زخونة هاجر نعبنت سراويت ناي فرنسا أب يوكرين بزحت ميتو مالويز بالزلو كسلطني لما عتيم استبهلو حدا ناينيتو مدبر زنبره راشا بعبي ميسايل جيرا بمايز قصور سراويت زنبرون بزح منهاريا ويكم مبقسي مسلطن ناينيتو زنبره وشت يوكرين هريماتو زح سراويت بميتماو نيتو كتصلل دليل بزح جن تحريمنا خبلو يكون مغنيات ابو اتينا قبلو سلازي كله انتينا نزارب زلنا سراويتنا يرترا اب حغرو كفيلو و اب واغا يخفلالو اب صعري يقبرالو دمون عدميون جزيون يباخنا له نزق باريا يكون كاتبله نهاجرو زجلجل زلو سراويت يقاتبله سراويت مال دما بتخكل نهاجرو زجلجل ده شوي دما سمعتات كموت خلو سمعتات زبالو بدي هنلقى أتكال سر هيركا وين بيزنس حديث كان هيركا مسموتكا سمعت تبقى ويكا جنايت تبهلني سمعت يتبهلني أب سراويت زنبرت رايو سمعت زبال لذي انتهى مالتيو سراويتنا هيرترا نهاجرو نهزبوني زجلجل زلو كما يعني ركاب زمتك سافجي هاجرون هزمون يزغلغل زلو نزي كتخبري زغباكا ناي كالوت هاجر سراويت نخبركا نابنت امريكا زغمتو نتم سراويتنا امريكا يخبروهم يوم ايرتراويان بامريكا زغمتو سراويتنا امريكا يخبري انتي زغبر سراويتنا امريكا اب كال هاجر كيدو يغبت نترب حنا امريكا نتو بوليتيكا اجندا امريكا اب افغانستان اغرغر يتو سب يقتل اب ليبيا خيدو هاجراتي عنو سوريا خيدو هاجراتي عنو يمن كيدو هاجراتي عنو يوكرين كيدو دم هاجرات عنو زيد ما هيرو سراويت دبال سراويتنا إيرترا كده أب هاجرو كفيلو مسزمو زلا كجادي زلا مايز قارس زلو انتي سلز جبري خاص كندو أنصار إيرترا تخيل إذا تونغربيت هاجر زنبرو زنزحوا بروباغندا أبرسهم سلزاتوي هذا سبسي نبحكي نقرأ ما قديك تاسا أفتكر يتبقى جرام لا يمبل زبير تراز باي جبرلك حركة تجارسي معلومة بيرترا خيدهم صرحين برو تجارو كسب 9 شمنتن هذا شمنت عمت شعت عمت بيرترا صريحهم قدميون كندي عمتات بيرترا صريحهم زهبتم كندي تجاردهم كلت عمت أم عسكر ناي تجري سلزاتها كمزي فلوي تاريخ استسر حالك خوين كاتسارم ثم عينت معسكر وقف السودان نيرنا بزعب السودان كن عينو قرعنينا ترجمون لهم يس أم عسكر ناي السودان أتينا هنا نستوى السنة جزاوسن هنا ترى هنا دما كم سبنا وتينا أبي أوروبا وناتينا أبي أوروبا
ኣብ ካምፕስ ፀናሕናሉ ግዜ ነይሩ ብዙሕ ፅቡቅ ተገይረና ለይትን መዓልትን ብዛዕባ ኤውሮጳ ክንእውን ውዕል ኣለና እንታይ ድዮም ገይሮም ካብ ትግራይ ክልተ መዓስከር ኣብ ባጉናድያ ዋላ ኣብ ሽመልባድዮም ኣብ ገለ ጉሒፎም ምናልባት እኽሊ ናይ ዩኤን ሂቦምካ ከምኡ ድማ ምናልባት ንእሽተይ ዘይቲ ሂቦምካ ኮኑ ካብኡ ሓሊፎም እኮ ዶላራት ኣይኮኑ ዝሕቁፍካ ነይሮም ነዚ ነገራት እዚ ገለ ነገር ከም ዝተገበረሉ እሞ ከዓ ክንዲ እኮ 2-3 ወርሓዊ ገይሩ ካብ ሱዳን ገይሩ ይኸይዱ መብዛሕትኡ ብዛዕባ ሱዳን ክዛረባ ይትሪኦን ኢኻ ስለዚ ናይ ብሓቂ ፕሮፓጋንዳ ናይ ህወሓት ኣብ ርእሶም ስለ ዝኣተውን ጥራይ 10 ግዜ ብዛዕባ ትግራይ ክዛረቡ ዝፍትኑ ንሰራዊቶምን ህዝቦምን ክኾንኑ ዝፍትኑ ነዚኣቶም ድማ ኣስተውዒልና ንርኢናን ክንከዶም ኣለና ካብዚ ኣርእስቲ ከይወፀና ከለና ብዛዕባ ወታደራዊ ኣገልግሎት ዝዝረብ ዘሎ ናይ ዓዲ እንግሊዝ ከንስማዕ እዚ ፕራይም ሚኒስተር ናይ ዓዲ እንግሊዝ እንታይ ዝብል ዘሎ ሃገራዊ ኣገልግሎት ብግዲ ክትኣታቶ ኣለዎም ካብቲ ሃገራዊ ኣገልግሎት ናብቲ ንሓን ንስማዓዮ ቅድም ኣነ ክገልፀልኩም እየ ሽዑ ፅቡቅ ገይረ ዘገርም ኩነታት ኢና The military option is optional. Right? No one's going to be forced to do it. It's actually going to be very selective, competitive. The option, isn't it? National service will be compulsory. The military option will be something that people choose to do. Well, see, so how will you make people do it? Sorry? If national service is going to be compulsory, how will you make people do it? Well, you'll have a set of sanctions. So ኣብዚ እዋን ምርጫ እንዲ ዝዛረብ ዘሎ እንታይ ዝብል ዘሎ ክልተ ነገራት ይዛረብ ኣሎ ሃገራዊ ኣገልግሎት ብግዴታ እዩ ነፍሶ ከም መንሰይ ሃገራዊ ኣገልግሎት ክገብር ይብል ኣሎ እቲ ወታደራዊ ታዕሊም ግን ወይ እውን ወታደራዊ ክፋል ናይቲ ሃገራዊ ኣገልግሎት ግን ብምርጫኻ ተደሊኻ ጥራይ ክትከዶ ትኽእል እዩ ብኸመይ ጌርካ ሃገራዊ ኣገልግሎት ብሓይሊ ከተግብሮ ትፍትን ዘለካ ብግዴታ ትብሎ ኣላ ሕጂ ስምዕዎ ዓዲ እንግሊዝ ዘለካ እንታይ ይፅበየካ ኣሎ እዚ ከዓ ኣብ ኩሉ ኤውሮጳ ዘሎ እዩ Well, you'll have a set of sanctions and incentives, and we'll look at the models that are existing around Europe to get the appropriate mix of those. There's a range of different options that exist. For example? There's all sorts of things that people do across Europe, whether that's looking at driving licenses, other access to finance, all sorts of other things. The right thing to do is to Access to finance? Yes. So if people don't want to do national service, what, you're going to take their bank cards away? No, there's access. there's lots of different models around Europe. There's lots of different models around Europe. This is being done in multiple countries in Europe. I don't doubt it. I'm just asking you what you think. So there's a range of things, and we will have a royal commission, look at all of those, come back to the government and recommend what the appropriate mix of incentives and sanctions is. Man here in the blue shirt. So, ትሪእዎ ዘለኹም ፕራይም ሚኒስተር ናይ ዓዲ እንግሊዝ እዩ እንት ዛረብ ዘሎ ንህዝቢ ፊት ንፊት ኣብ ጋዜጣ ቀሪቡ ዛረብ ዘሎ እንታይ ዝብል ዘሎ ሃገራዊ ኣገልግሎት ግዱድ ሃገራዊ ኣገልግሎት ክንጅምር ኢና እሱ ድማ ንኩሉ መንእሰይ ኣብኡ ዘሎ ግዴታ ይክኸውን ናብቲ ወታደራዊ ታዕሊም ክኸይድ ኮይኑ ምርጫ ናብቲ ክኸውን ይኽእል እዩ እቲ ሃገራዊ ኣገልግሎት ግን ግዴታ ይክኸውን ብኸመይ ኢኻ ክትገብሮ ብዝተፈላለየ መንገዲ ንኣብነት ላይሰንስ ናይ መኪና ድዩ ናይ ካልእ ላይሰንስ ወስቲ ኮይንካ ሃገራዊ ኣገልግሎት ተዘይጌርካ እቲ ላይሰንስ ኣይብኻን እዮም ወይ እውን ኣክሰስ ቱ ፋይናንስ ባንክናትካ ክትከፍት ከለኻ ሃገራዊ ኣገልግሎት ጌርካ ዲኻ ኣብ ኤርትራ እንታይ ዝብሉ ሃገራዊ ኣገልግሎት ተዘይጌርካ ባንክ ክትከፍት ኣይትኽእልን ኢኻ ገለ ይትገብር ኢኻ ኤግዛክትሊ ንዑ ዝደግም ዘሎ ሃገራዊ ኣገልግሎት ኣብ ካልእ ዓለም ዘሎ እዩ ኣብ እስራኤል ከድካ ሃገራዊ ኣገልግሎት ተዘይጌርካ ሰርቪስ ኣይትረክብን ኢኻ ስዊስ እየ ዝነብር ዘለኹ ሃገራዊ ኣገልግሎት ክትገብር ኣለካ ኦፍኮርስ ንደቂ ተባዕትዮ ጥራይ ዝብል ኣብዚ እቲ ሃገራዊ ኣገልግሎት ድማ ኣብ ስዊስ ብግዴታ ወታደራዊ ታዕሊም ጥራይ ዝብል ወታደራዊ ታዕሊም እዩ ወታደራዊ ታዕሊም እዩ ከማ ኣገልግሎት ናቶም ኣብዚ ኣብኡ ከዓ ክሳተፍ ዘይክእል ኣብ ዝቐረበ ዓመታት ምዚ ናይ ግብረ ሰዶማውነትን ገለን ሊበራሊዝም እናበርትዕ ምስ ከደ ሓድሽ ሕጋታት እዮም ኣነስ ኣብቲ ወታደራዊ ክሳተፍ ኣይደልን እየ ንዝብል ገንዘብ ክኸፍልን ሲቪላዊ ኣገልግሎት ክገብር ከም ዘለዎን ገይሮሞ ብርቱዕ እዩ ንክትከይድ ናብኡ ስለዚ ዝበዝሐ ሰብ ወታደራዊ ዝገብር ንስዊስ ግን ክኾንና ዝኽእል ወይ እውን እገዳ ዝገብረላ ሰብ ኣይሰምዐን ኢኻ ፎር ሳም ሪዝን ኣብ ኤርትራ ክኾን ከሎ ግን ካልእ ቃና ሒዙ ክመፅእ ንሪኦም ናይ ዓዲ እንግሊዝ ንርአዮ እስከ ኣብዚ ብዛዕባ ቁጠበኦም እውን መፅኡ ለሓደ ሪፖርት ክሳዕ ክንደይ ጠፊሾም ከም ዘለዎ ኤውሮጳ Let's shift our focus to UK now. Is this the end of Rishi Sunak? Thursday was yet another chaotic day for the governing Conservatives and even more challenging for British Prime Minister Rishi Sunak when he was grilled during a high-stakes televised debate on Thursday. Sunak faced rigorous questions from an unforgiving audience. He struggled to defend his own policies. እዚ ፕራይም ሚኒስተር ልክዕ ከምቶም ኣብ ኤውሮጳ ሰፊሕ ስዕረትን ውርደትን ዘጋጥሞም ንኩናት ናይ ዩክሬን ዘጣቅዑ ዝነበሩ ናይ ጀርመን ከምኡ ድማ ናይ ፈረንሳ እዚ እውን ሓደ ብርቱዕ ፅፍዒት ይፅበዮ ዘሎ ምክንያቱ ህዝቢ ኤውሮጳ ነቲ ኩናት ናይ ዩክሬን ከም ዘይደልዮ ቁጠባ ናቶም ኣባላሽዮም ኣብ ኩናት ናይ ዩክሬን ዝኸስብዎ ስለ ዘይብሎም ነቶም ፖለቲከኛታት ንዑ ዘተባብዑ ቤላ ገይሩ ይፀፍዖም ኣሎ ዕጫና እዚ ድማ ካብኡ ዝፍለ ይኮነ He was heckled by angry shouts of shame from the audience. There was contempt for the British leadership in the room. What's more, they didn't even clap for him when he entered. ካብ ምሕር ፅልኢ ኣብዚ ሪሺ ሱናክ ዘሎ ብጀካ ኩናት ካልእ ዝብል ስለ ዘይኮነ ኣብቲ ከኣቱ ከሎ ብጣዕሚ ፅልኢ ናቱ ዘለዎም ዝሕዝን ስደተኛ ምዃኑ ኣንጻር ስደተኛታት እዩ ትቐንዲ ፖሊሲ ናቱ ድማ ካብ ስደተኛታት ስድራ ዝተወለደ እዩ ንስደተኛታት ንምህሳይ ድማ እዩ ትቐንዲ ኣጀንዳ ናቱ ነይሩ ብስደተኛ በቶም ክፈትዎን ከጣቅዕሉን ዝሓሰበ ፃዓዱ ኣይፍቶ ስደተኛታት ድማ መዓልታዊ ክረግሞ ይውዕሉ ኣለዉ
زحزن ترؤية دما نرى لنا Okay. Well, like you, I was incredibly angry. Incredibly angry. Well, altogether, it did not paint a very pretty picture for the Tories. As the UK heads to polls on the 4th of July, here's what happened. The host read out the charge sheet of the latest scandal. It concerned allegations that people in Sunak's orbit are using their insider status to place bets on the election date. The British Prime Minister, who seemed to be unaware of this, looked dejected. He responded by saying that he was incredibly angry to hear that, and that anyone found to have broken the rules would be booted out of the party. بتخيل بتي عجاناتو نزعادو كحجوسيلهم نسدتنياتات عسرت جزية كوننو نسوك على تنداويت كانيرهم نايب حكي زحزنو خا أنصار سدتنياتات راي فخراك فكروا عليهم لك كمزي ماستيكا حيقكا تدربيو كم عجيرهم كا يدربيو ومالو زيادة ما يتعجاناتهم كل جزية نهزبو كوارد زفتن نهزبو خد تعرف زفتن نتناتو كونتات كداخم زفتن لك كم ماستيكا تحيقو زقو حفلو جزي نوح كم زي كنا نريو مالا نازيهم عبت بوليتيكال إليت أتيوم نتهم أخرر تتعادو أحقويسهم أفسلطان كموتسو تقبالنا تكرهبية أي حسابهم نيرو نوم زبال كابر نسوم كبلو خلو ترايم زقبلو نسخة تبلو خلقا أي كبلونيهم انقو عكا خما قبرو كم زي عينة وردت كقاطعهم لما يقبايو باي ذا واي كالو ريبورت خبكم يا عبد الانجليز كو طباناتو تصفاب زي بلو درجة يبتعيز اللو عبد الانجليز اللهم كابنا جرمان زقادة جايز اللو جرمن كعري يخول يوم تماريسهم كسرحي يخول يوم عاد إنجليز كم كعرز خلقوا طباوني بلهم there's nothing they can improve بزح نقرات ناتهم نوبي عمتها زوا سدايو industrial power ناتهم يلن زلا مساي اتونكو إنجليز كم artificial حياة دم سلازنا بري لندن financial hub ناي أوروبا سلازنا بري نوعو كيف لتدمع بتعبيت كابت أوروبا حورت نسوتسو السونية بلهم من هج سلازي there's nothing they can show I don't know made in England زبل نبرات ريحون تفلتو there is nothing أنا دفلتو إنجلند تصرحون نبرات أبي أوروبا أب سويس أنا زريو نالبات تابانديرا ناي عاد إنجليز تشيت كلا ناي توريست كون تخليها جن رجس أنيا سونا بشاينا يتسرح سلازي by the way تنقوس ناتهم ون نبعلو كرايسيس هاتي وخمسة ليز نكر لأن كان دي قال ملا ناي موزيك كاتالوج ناتو بجارتان أبسوني يشتو خمسة لوز قال حوالي تاريخ سلازي أتي دخلنا تهاجر كابل على كسات حتى مسي وازلو بتحبت دماء وحدات سباتي أوريد زلو مزحجي زي بلون كنسم أبي يوكرين زقبروا زلو جنزب أبتو قطبا إنفست زقبروا صبوا مخانا نيرو سلازا عد إنجليز نبعلو قطبو زيقي حاجرين نرزالنا زي ما الرياليتي نريو زالنا نشتي أبزي سمينا نبتناي كمناي وترو أبناي بريزنت سياس كناتينا economic assistance, but the military technologies to put those vital nuclear warheads on his ballistic missiles we know from his tests already have been developed and exist. So it's really a marriage of convenience, but of a marriage of very, very bad convenience from the West standpoint. South Korea immediately is going to probably strengthen what's already a security alliance with the United States. The U.S. has a very close alliance with South Korea. It's also going to probably step up its defense cooperation with both the U.S. and Japan, so that triumvirate in the region, U.S., South Korea, Japan. So, يوم زبل زلوا أوروباويان جن زقبر نجار يلا. Incredibly angry to learn of these allegations. It's a really serious matter. It's right that they're being investigated properly by the relevant law enforcement authorities, including, as Fiona said, a criminal investigation by the police. You know, I want to be crystal clear that if anyone has broken the rules, they should face the full force of the law, and that's what those investigations are there to do. And I hope that they do their work as quickly and as thoroughly as possible. And as if that wasn't enough, the director of the campaigning for the Conservative Party, Tony Lee, took a leave of absence in peak poll season amid investigations into the betting scandal. The allegations that a second Conservative candidate was being investigated and may have attempted to profit from their political knowledge of the timing of the election is only the latest setback in Sunak's efforts to زهاجر ديا ملامدنا برايم مينسترات يا خوينا زلا درو كابتي بريكزيت يلون كابيرو بخابز وصوت راي كندي برايم مينستر بس يعملوا انا اي دونت نو قطره ونا يكلنا بعلو زي خمان زتمرص يكونن ناي قدميوز نبرت بسكاندال ابغيغا كاف سلطان سلازاليوا ناف سلطان زمصايو سلازي ناي بحق زحزن كنتاتنا نرزلنا بات ادغلي زلهم راي تنقيلكم رايوا اب حدغا خطوتكم دللنا انت نسوم بسركم بزمتان زمصحابتيو سلازي برتعاو من قد عبقو طبعا عالم تخوراريروم كسعرون بركسعرون ريوم يلنا أب جزية زحول كينات هون قد مزحول كينات ولا دحر زحول كينات
ኣብ ዓለም ሰላም ዘይርከብ ዘሎ ርግኣት ዘይርከብ ዘሎ ጠንቁ መን ስለምንታይ ታሕቶ ኩሉ ግዜ ትመፅእ ምክንያቱ ወላ ነዚ ሓድሽ ኣውፅኦሞ ዘለዉ ሰነዳቶም ቋንቋታቱ ቃላቱ እናቀያየሩ ነቲ ናይ ቀደም ኣተሓሳስባ ደመሓይሽዎ ክመስሉ ኣብ መንጎ መስመራት ዝንበብ መልእክትታት እናመሓላለፉ ዳልዮሞ ዘለዉ እንታይ ሓድሽ ኣለዎ ደንበር ከቅይሩ እዮም ቀይሩ ከክእሉ ድዮም ኢልካ ናብኡ ተመሊስካ እንድሕሪ ርኢኻዮ መበቆል ናይ ባህሎምን ኣተሓሳስቦኦምን ክቅየር ይኽእል ኢልካ ዝሕሰብ ነገር ኣይኮነን ንምንታይ ኣብ መወዳእታ ናይ ዝሑል ኩናት ነዚ እንኳ ቀፅራዊ ዝበሃል ዩኒፖላር ዝብልዎ ስርዓት ክንህዝ ኢና ክብሉ ከለዉ ሓድሽ ሓሳባት ኣይመፀን ኣብቲ ናይ ዝሑል ኩናት ዝነበረ ግዜ ኣብ መንጎ ብሶቪየት ዝምራሕ ዝነበረ ቀፅርን ኣብ መንጎኦምን ዝነበረ ምትህልላኽን ውድድርን ብብተርጎምካ ክትርጉሞ ትኽእል ኢኻ ግን ናቱ ባህርያት ነይርዎ እዚ ባህርያት እዚ ስለምንታይ ተቀይሩ ንምንታይ ናብ ዓንዳሪ ዝኾነ ናይ ዩኒፖላር ወይ እንኳ ቀፅራዊ ኣተሓሳስባ መፅኦም ንሱ ብ30 ዓመታት ዝፈጠሮ ፀገም ከንታይ እዩ ንድሕሪ ሕጂ ከናበይ ገፆም ክኸድዮም ኢልካ እንድሕሪ ኢኻዮ እታ መሰረታዊት ኣተሓሳስባ ኣነ ዋላ ብዚ ናይ ትማሊ ናይ ሩስያ ናይ ካሊእ ዝበራ ምስ መፀ ባህርያቶም እንታይ እዩ ንሕሎም ንታሪክ እንድሕሪ ተመሊስና ክንሪኦም ክንክእል ኣለና እዚ ኣሜሪካ ዝበሃል ጂኦግራፍ ኣብኡ ዝነበሩ መበቆላውያን ኣለዉ ሎሚ የለዉ ኣፅሪዮሞም ኣጥፊኦሞም ኣብ ካናዳ ከምዚ ተረኺቡ ትማሊ ኣብ ከምዚ ተረኺቡ ኤትኒክ ወይ መበቆላውያን ዝበሃሉ ህዝብታት ፀኒቶም ድሒሎም ካ ኣብ ዝኸድዎ መሬት ኣብቲ ዘመንቲ ነቲ መበቆላዊ ህዝቢ ተፅንቶ መሬቱ ክትወስድ ምንቲ ምግባት ከመይ ገይሩ ተኮስኪሱ ብኣሜሪካ ድሒሎም ካ ኣፅሪዮሞ ነቲ መበቆላዊ ዝበሃል ኣሎ የለን ካልእ ምስ ሰኣኑ ብድራግን ብበለን ገይሮም ከማን በታቲኖሞ ኣሰሩ እውን ኣሎ ኢልካ ሎሞ ክትዛረባ መሬት ናይ መን እዩ ዋናታቱ የለዉ ኢልካ የለውን ጠፊኦም ነቲ መሬት ከልምዕዎም ዝደለዩ እንታይ ገይሮም ባሮ ተድልይዎም ዝኩሉ ባርያ ናይ ኣፍሪቃ ኣብ ኣትላንቲክ ጠሊቁ ተረፈን ብሕማም ዝጠፍአን በበለን ተራሪፍካ ሕጂ ዘሎ 20 ዝኸውን ፀሊም ኣሜሪካዊ ዝበሃል ባርያ እዩ ነይሩ ብኡ እዩ ሕርሻ ማዕቢሉ ባህሊ እዩ ንክንደይ ዓመታት ከይዲ ባርነት ኣብ ኣሜሪካ ተኢሎም ካ እቶም ደበርዩ ነበሩ ወነንቲ ናይ ባርያ ዝበሃሉ ዕማኾ ገበቲ እዮም ነይሮም እቲ ዝኮስኮስዎ ባህሊ ናይቲ ዳሕራይ ዝመፀ ስርዓት ዋላ ምስ ኢንዳስትሪያላይዜሽን ምስ መፀ ዝፈጠርዎ ካብ ደገ ዓቕሚ እናምፅኻ ባርያ ወይ ኣገልጋልን እናምፅኻ ትሰርሕ መሰረታዊ ናይ ተሓሳስቦኦም ቃና ስስዕ እዩ ደይናትካ ትወስድ ትግብት ናይ ካልኦት ጉልበት ትምዝምዝ የለን እዚ ኖርሚ ናታቶም ምሙር እዩ ሎሚ ብ21 ክፍለ ዘመን ንሪኦ ዘለና ካብቲ ናይ 20 ክፍለ ዘመን ዝነበረ ካብ ናይ 19 ክፍለ ዘመን ብምንታይ ይፍለ ኣሜሪካ እዮም እዚኣቶም እና ኣሜሪካ ኢና ምዛረቡ ኣይግባእን ኣሜሪካ ህዝቢ ኣሜሪካ ማለት ኢና ንዛረብ ዘለና መሬት ኣሜሪካ ኢና ንዛረብ እዞም ነዚ ዓለም ሰላም ከሊኦም ዘለዉ ግን ዕማኮ እዮም በዝን በትን ግን ግዜ ዝሑል ኩናት ነይርዎም ተር ዓብሊሎም ዝገበትዎ ገቢቶም ዝጨፍልቕዎ ጨፍሊቆም ቪየትናም ቪየትናም ካልኦት ብዙሕ ኣብነታት ከተምፅእ ትኽእላ ባህሊ ቃና ናይ ኣእምሮ እዩ ካልእ ኣማራፂታት የለን ከይድካ ትዘምት ዘይናትካ ትወስድ ተዚ ትጭልግም ነቲ ተብል ባህሊ ኣብ ኣፅምቶም ዝሰረፀ ባህሊ እዩ ብኡ ኣይቅይርን ኣጋጣሚ ናይ ዝሑል ኩናት ፀገም ናቶም ጥራይ ኣይኮነን ነይሩ ሶቪየት ዝበሃል ነበረ ቀፅሪ ንገዛእ ርእሱ ናቱ ፀገማት ስለ ዝነበሮ ጎርባቸቭ መፅዩ ሬስቶሬክ ኢሉ ሓደ ኢሉ ታቸር ሬጋን ኣጣቂዖምሉ ጎርቢ ኢሎሞ ነታ ሕብረት ሶቪየት ዝበሃል ነበረ ትፋሕፋሕ ኣድለዋ ኣስኪርዎም እዚ ንዓታቶም እቲ ናይ ዩኒፖላር ዝበሃል ኣተሓሳስባ ካበይ ኣምፅኦሞ ስለምንታይ መፅኡ እንድሕር ኢልካ ኣብቲ ናይ ኮልድ ወር ዝነበረ መቃፅፅቲ ኣለና መወዳድርቲ ኣለና ሶቪየት ናይ ሶቪየት ቀፅሪ ዝበሃል ነይሩ ባሕፋሕ ምስ በለ ደጊም ዓለም ናና እያ ነዚ መፅእ ዘሎ 2-3 ወለዶታት ክንቆፃፀራ ኢና ዝወዳደረና ኩሉ ይብሉን ብቁጠባ ዝወዳደረና የለ ብቴክኖሎጂ ዝወዳደረና ኣይኩሉን ብወታደራዊ ሓይሊ ዝወዳደረና ኩሉ ክወዳደረና ንፈተነ ከዓ ክንቁርቁራ ኢና ካብ ኮንተይ እዚኣ እታ ታሪክ ናይ ታሪክ ትምህርቲ ስለ ዝኾነ ደምፅኦ ዝቐፃሊ እዛ ኣብ ሓንጎልናካ ትሎ እዚ ኣካይዳ ነተሓሳስባ ናቶም ኣብ በዚ ኮይኑ በቲ ፅቡቅ ዝኾነ ትምህርቲ ፅቡቅ ዝኾነ ሌሰን ብዛዕባ ታሪካዊ ኣመፃፅኣ ናቶም ርኢና ኣለና ናይ ሆፕ ካብ ክንመሃር ላይክ ግበሩ ሰፖርት ግበሩ ርእቶናትኩም ኮሜንትናትኩም ወላ ሕፅር ኣቢልኩም ግደፉ እናበልኩ ናይ ሎማ ኣርስታ ብዝኽውደ ምዝያ ኣገዳሲት ለበዋ ኣብ ሂወትና ሱር በተኻዊ ለውጢ ክንገብር ንደሊ ዶ እምበኣር ንደሊ እንተኮይና ነዘን 3 ነጥቢ ንከተል መጀመርያ ይውሓድ ይብዛሕ ገንዘብ ካብ ባንኪ ብናፃ ነቲ ባንኪ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንትኽእልካ እቲ ዝበለፀ እዩ ቁፅሪ 2
ድሕሪ ስራሕካን ትምህርትካን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ ኮርሳት ምውሳድ ድዩ ኣብ ኢንተርኔት ሪሰርች ምግባር ድዩ ግዜኻ ተጠቐመሉ እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃለኻ ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና ኣትይኹም ርኢኹም ሓበሬታ ወሰድዎ ብርግፅ ድማ ክጠቕመኩም ይኽእል